ምድረ በዳ ኮይና ትደልየካ ኣላ ናይ እስራኤል ቅዱስ እግዚኣብሔር። ሃሌሉያ። ንደልየካ ኣሎና የሱስ፣ ንደልየካ፣ ንደልየካ ኣሎና መንፈስ ቅዱስ፣ ንደልየካ ኣለና ፍትወይ። ሃሌሉያ፣ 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 ሃሌሉያ። ከምቲ ቃልካ ዝበለና ክትደልዩኒ ክትረኽቡ ክርከበልኩም ድማ እየ ዝበልካ ጎይታ። ንደልየካ ኣለና በዚ ሰዓት እዚ ናይ እግዚኣብሔር መንፈስ። ኦሆ። ሃሌሉያ፣ የሱስ ንጸማካ ኣሎና፣ ንጸማካ ኣሎና የሱስ፣ ንጸማካ፣ ጸማካ ኣለና ጎይታ፣ ንደልየካ። ተረኸበልና ናይ እስራኤል ቅዱስ እግዚኣብሔር። ኣቤት ህላውነትካ ክንደይ ይጥዕም፣ ኣቤት ህላውነትካ ክንደይ ይጥዕም፣ ኣቤት ምሳኻ ምዃን ክንደይ ይጥዕም፣ ኣቤት ምሳኻ ምዃን ክንደይ ይጥዕም። ተንክፈኒ፣ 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 ዳስሰኒ መንፈስ ቅዱስ፣ ሰኒ፣ ዳስሰኒ፣ ዳስሰኒ። ኣቤት ምሳኻ ምዃን ክንደይ ይጥዕም፣ ኣቤት ምሳኻ ምዃን ክንደይ ይጥዕም፣ ኣቤት ምሳኻ ምዃን ክንደይ ይጥዕም፣ የሱስ፣ ኣቤት ምሳኻ ምዃን ክንደይ ይጥዕም። ከመይ ደ ዝደልዮ፣ ከመይ ደ ሃረር ዝብሎ፣ ከመይ ደ ዝናፍቖ፣ ከመይ ደ ሃረር ዝብሎ፣ ቅድሚ ገጽካ ናይ ሓጎስ ጽጋብ ኣሎ። ኣብ ቅድሚ ገጽካ ናይ ሓጎስ ጽጋብ ኣሎ። ሃሌሉያ። ኣቤት ምሳኻ ምዃን ክንደይ ይጥዕም፣ ኣቤት ምሳኻ ምዃን ክንደይ ይጥዕም። ሃሌሉያ። የሱስ ክርስቶስ ነቶም ደቀ መዛሙርቱ ሒዝዎም ናብቲ በሪኽ ከረን ምስ ወፀ ክጽልዩ ከሎ ድማ፣ ሃሌሉያ፣ ንሳቶም ደቀሱ። ሃንደበት ግን፣ ሃሌሉያ፣ ጎይታ እናጸለየ ከሎ ትርኢቱ ተቐየረ ይብለና። ሃሌሉያ። ሙሴን ኤልያስን መጺኦም ድማ የዛርብዎ ነበሩ። እቲ ኸረን ድማ፣ ሃሌሉያ፣ ብኽብሪ እግዚኣብሔር መሊኡ ነበረ እሞ፣ ሃሌሉያ፣ ጴጥሮስ እንታይ ኢሉ? ሃሌሉያ፣ እናጎየ መጺ፣ "ጎይታ፣ ንዓና ኣብዚ ምንባር ክንደይ ጥዑም እዩ" ኢሉ። ሃሌሉያ። "ኣብዚ ምሳኻ ምዃን ንዓና ጥዑም እዩ።" ሃሌሉያ። እቲ ክብሪ ምስ ወረደ እዩ ከምኡ ቢልዎ። ሃሌሉያ። ሃሌሉያ። ናይ እግዚኣብሔር ክብሪ እንተሎ ሕቶታት የለን። ሃሌሉያ። ጭንቀት የለን፣ ድኻም የለን። ሃሌሉያ። ኣብ ህላውነቱ ምንባር ክንደይ ሰናይ፣ ኣሕዋተይ። ሃሌሉያ። ኣብቲ ናይ እግዚኣብሔር ቦታ ምዃን፣ ሃሌሉያ፣ ክንደይ ሰናይ እዩ። ሃሌሉያ። ከመይ ደ ዝደልዮ፣ ከመይ ደ ዝናፍቖ፣ ከመይ ደ ሃረር ዝብሎ፣ ከመይ ደ ዝናፍቖ፣ ኣብ ቅድሚ ገጽካ ናይ ሓጎስ ጽጋብ ኣሎ። ኣብ ቅድሚ ገጽካ ናይ ሓጎስ ጽጋብ ኣሎ። ሃሌሉያ የሱስ። ተንክፈኒ፣ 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 ኣቦ ተንክፈኒ፣ ዳስሰኒ፣ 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 ዳስሰኒ። ወብሩኽ መንፈስ ቅዱስ፣ ወብሩኽ መንፈስ ቅዱስ፣ ወብሩክ መንፈስ ቅዱስ፣ ወብሩክ መንፈስ ቅዱስ። ሃሌሉያ። ኣብ ቅድሚ ገጽካ ናይ ሓጎስ ጽጋብ ኣሎ። ኣብ ቅድሚ ገጽካ ናይ ሓጎስ ጽጋብ ኣሎ። ኢየሱስ ንባርኸካ ኣለና። ሃሌሉያ። ኣብ ማእኸልና ኣለኻ ናይ እግዚኣብሔር መንፈስ፣ ንውድሰካ ኣለና። ሃሌሉያ። ከማኻ ዝበለ የለን ጎይታ። ዕቤትካ ሰማይን ምድርን ዝኸደነ እግዚኣብሔር፣ ከማኻ ዝበለ የለን ጎይታ። ንሰግደልካ ኣለና፣ ንሰግደልካ ኣለና ኣቦ፣ ልዕል ነብለካ ኣለና እግዚኣብሔር። ሃሌሉያ። ኣምልኾና ኣብ ቅድሚ ኣጸድካ ከም ጥዑም ጨና፣ ከም ጥዑም መኣዛ ኮይንዎ እግዚኣብሔር ይህገግ። ንባርኸካ ኣለና እግዚኣብሔር፣ ከማኻ የለን ጎይታ። ኣምላኽና ንስኻ ልዕሊ ኩሉ ኢኻ። ኣምላኽ ኣማልኽቲ፣ ርእሲ ሓያላት ኢኻ ጎይታ፣ ነመስግነካ ኣለና። ሃሌሉያ። ኦ ሃሌሉያ፣ ንጸሊ ኣለና እግዚኣብሔር። ካብ ክብርኻ ዝተላዕለ ኩሉ ሕቶታት ዘበለ ክረግፍ እግዚኣብሔር። ጭንቀት ዘበለ ክእለ ብሽም የሱስ ክርስቶስ ይጽሊ ኣለኹ። ድኻም ዘበለ ክውገድ ይጽሊ ኣለኹ ብኢየሱስ ክርስቶስ። ኣባኻ ንውከል ኣለና እግዚኣብሔር። ሃሌሉያ። ረድኤትናስ ካብ ኣኽራን ኣይንጽበይን። ረድኤትናስ ካብቲ ሰማይን ምድርን ዝፈጠረ እግዚኣብሔር እዩ። ረድኤትናስ ካብቲ ሰማይን ምድርን ዝገበረ እግዚኣብሔር እዩ። ሃሌሉያ። ረድኤትና ካብ የማነ ጸጋም፣ ካብ ኣኽራናት ኣይንጽበን ኢና። ሃሌሉያ። እግዚኣብሔር፣ ሃሌሉያ፣ ኣብ ሕቶታትና፣ ኣብ ድኻምና፣ ወእግዚኣብሔር ኣምላኽ፣ ኣብ ናይ ጸላኢ ውግኣት፣ ወእግዚኣብሔር ዘበለ ኩሉ ኣቲኻ፣ ወእግዚኣብሔር ኣምላኽ ከተስተኻኽል ንጽሊ ኣለና። ንጸላእትና ከተሕፍሮም ንጽሊ ኣለና ብሽም የሱስ ክርስቶስ። ከሳሲና ተደርበየ ከም ዝተጻሕፈ፣ ወእግዚኣብሔር ብሽም የሱስ ክርስቶስ ጸላእቲ ጽድቂ ዘበሉ፣ ወእግዚኣብሔር ዝኸሱና ዘበሉ ኩሎም፣ ወእግዚኣብሔር ንኣስሮም ኣለና እግዚኣብሔር። ሃሌሉያ፣ ተመስገን የሱስ። ሃሌሉያ። ኣብ ማእከልና ፈውሲ ክኸውን ንጽሊ ኣለና እግዚኣብሔር። ናይ ፈውሲ መንፈስካ ክንቀሳቐስ እግዚኣብሔር። ብሕማም ዝተደነሰት ነፍሲ፣ ብሕማም ትሳቐ ዘላ ነፍሲ በዚ ሰዓት እዚ እግዚኣብሔር ፈውሲ ክኸውን ንጽሊ ኣለና ኣቦ። ፈውሲ ይኹን ብሽም የሱስ ክርስቶስ። ፈውሲ ይኹን ኣብ ነፍሲ ወከፍና። ወእግዚኣብሔር ዳህስሰና። ኣብ ዝተሰብረ ዘበለ ምዝናን ክኸውን፣ ወእግዚኣብሔር ኣብ ዝሓመመ ዘበለ ፈውሲ ክኸውን ንጽሊ ኣለና ብሽም የሱስ ክርስቶስ። ስውር ሕማም ዘበለ ክውቃዕ እጽሊ ኣለኹ ብሽም የሱስ ክርስቶስ። ፈውሲ ኣብ ስጋና፣ ፈውሲ ኣብ መንፈሳዊ ህይወትና ንእውጅ ኣለና። ብስም የሱስ ክርስቶስ ክኸውን ንጽሊ ኣለና ኣቦ። ሃሌሉያ፣ ሃሌሉያ፣ ሃሌሉያ። ፈዋሲ ኢኻ የሱስ። ሃሌሉያ። የሱስ ኩለይ ጥዑም ሰብ፣ የሱስ ኩሉ ግዜ ዘይልወጥ፣ የሱስ ኩሎም ቅዱሳን ይብሉ፣ ንዘላለም ስሙ ይውድሱ። ሃሌሉያ። ዝፍውስ ስም ንጸውዓዮ እስከ። ሃሌሉያ። የሱስ ክንደይ ጥዑም ስም፣ የሱስ ኩሉ ግዜ ዘይልወጥ፣ የሱስ ኩሎም ቅዱሳን ይብሉ፣ ንዘላለም ስሙ ይውድሱ። ኣሜን። ሃሌሉያ፣ ሃሌሉያ፣ ሃሌሉያ። ዝተቐብአ ስም የሱስ፣ ዝፍውስ ስም የሱስ። እታ ደም ዛሕዛሕ ዝብላ ዝነበረ ሰበይቲ ኣብ ብዙሕ ሕክምና ከይዳ ገንዘባ ዝወደአት፣ ሓንቲ መዓልቲ ግን እምነታ ሒዛ መጽያ። ሃሌሉያ። የሱስ ክርስቶስ እናሓለፈ ከሎ ድማ ዘፈር ክዳኑ ከም ዝተንከፈቶ እሞ ኩሉ ዝፈስስ ዝነበረ ዓይኒ ማያት ደማ ከም ዝነቐጸ ቃል ኣምላኽ ይነግረና። ሃሌሉያ። ብእምነት መጽያ ኢሉ። ሃሌሉያ። የሱስ ኢሉ። ሃሌሉያ። መን እዩ ዝተንከፈኒ? ሓይሊ ስለ ዝወፀ። ሃሌሉያ። እምነት ዘንቀሳቕስ እዩ። እግዚኣብሔር ይመስገን። ብእምነት ፈውስና ንቀበል። ሃሌሉያ። የሱስ ፈዋሲ እዩ። ሃሌሉያ። የሱስ ፈዋሲ እዩ። ሃሌሉያ። ከም ግብርናን ከም ስራሕናን ኣይከደናን እዩ። ኣሜን። ፈውሲ ይኹን ብሽም የሱስ ክርስቶስ። ንነፍሲ ወከፍ ሰብ ተንክፍ መንፈስ ቅዱስ። ወእግዚኣብሔር ኣምላኽ ብናይ ርእሲ ሕማም ዝሳቐ ዘበለ፣ ብዓጻጽምቲ ዝሳቐ ዘበለ፣ ብዝተፈላለየ ኦርጋንስ፣ ብልቢ ይኹን ብሳምቡእ ብኩሊት ብዝተፈላለየ ዝሳቐ ዘበለ ብሽም ኢየሱስ ክርስቶስ ፈውሲ ይኹን። ብሽም ኢየሱስ ክርስቶስ ፈውሲ ይኹን። ሃሌሉያ። ከምቲ ቃልካ ዝብለና፣ ክልተ ወይ ሰለስተ ብስመይ ኣብ ዝተኣከብኩምሉ፣ እሞ ኸዓ ብትጽልይዎ ዘበለ ድማ እንተ ተሰማማዕኩም፣ ኣነ ኣብ ማእከልኩም ኣለኹ ዝበልካ ናይ እስራኤል ቅዱስ እግዚኣብሔር፣ ብስም ኢየሱስ ክርስቶስ ፈውሲ ይኹን። ኣብ ባሮትካ ፈውሲ ይኹን ብሽም ኢየሱስ ክርስቶስ። መዓልታት ዝበልዐ ሕማም ብሽም ኢየሱስ ክርስቶስ ክንቀል ንጽሊ ኣለና ኣቦ። ሃሌሉያ፣ ሃሌሉያ፣ ተመስገን። ንባርኸካ ኣለና እግዚኣብሔር። ሃሌሉያ፣ ተመስገን እግዚኣብሔር። ልዕሊ ኩሉ ኢኻ እግዚኣብሔር። ስምካ ሓይሊ ኣለዎ። ስለ ዝተፈወስና ነመስግነካ። ስለ ዝበጻሕካና ነመስግነካ ኣለና ኣቦ። ተመስገን። ኣሜን። የሱስ ተመስገን። እግዚኣብሔር ክብሪ ይኹኖ። ሃሌሉያ። የሱስ ክርስቶስ ጎይታ እዩ። ክንዝምር ኢና። እግዚኣብሔር ይመስገን። ንጎይታ ክብሪ ክንህብ ኢና። እግዚኣብሔር ይመስገን። ሃሌሉያ። ሃሌሉያ። ሰብ ተጨኒቑ ዝገብሮ ነገር የብሉን። ሃሌሉያ። ናይ ጭንቀት ዕረፍቲ ዝኾነ፣ ናይ ዝተፈላለየ ዘሸግረና ዘበለ ምንጪ ሰላም ዝኾነ ክርስቶስ ግና ምሳና ኣሎ። ሃሌሉያ። ቃል ኣምላኽ ከምኡ ኢልና ኣሎ። ሰላመይ ይህበኩም፣ ሰላመይ ይሓድገልኩም። ሰላመይ ከምቲ ዓለም ትቦ ሰላም ኣይኮነን። ሃሌሉያ። ሰላሙ ፈልፋሊ እዩ። እግዚኣብሔር ይመስገን። ሰላም ንዓኻ ምስ በለካ፣ ሃሌሉያ፣ ሰላሙ ድማ ውሽጥና ይሓድር። እግዚኣብሔር ይመስገን። ሃሌሉያ። ንጎይታ ክብሪ ይኹኖ። ሃሌሉያ። ክንዝምር ኢና። እግዚኣብሔር ይመስገን። ሃሌሉያ። ኣምላኸይ ዝበሎ እናበልና ክንዝብል ኢና። እግዚኣብሔር ይመስገን። ኣምላኸይ ከምቲ ዝበሎ እምበር ብዕድለይ ኣይነብርን። ኣምላኸይ ከም ተዛረቦ እምበር በጋጣሚ ኣይነብርን። ኣምላኸይ ከምቲ ዝበሎ እምበር ብዕድለይ ኣይነብርን። ኣምላኸይ ከም ተዛረቦ እምበር ብዕድለይ ኣይነብርን። ሃሌሉያ። እግዚኣብሔር ዝበሎ እሱ እዩ ዝኸውን። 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 ኣምላኸይ ዝበሎ እሱ እዩ ዝኸውን። እግዚኣብሔር ዝበሎ እሱ እዩ ዝኸውን። እግዚኣብሔር ዝበሎ እሱ እዩ ዝኸውን። እግዚኣብሔር ዝበሎ እሱ እዩ ዝኸውን። ሃሌሉያ። ንሓሶት ሰይጣን ከይሰምዕ እዝነይ ሓቲመየ፣ ዝበሎ ከም ዝገብሮ ኣምላኸይ ይኣምኖየ። ንሓሶት ሰይጣን ከይሰምዖ እዝነይ ሓቲመየ፣ ዝበሎ ከም ዝገብሮ ኣምላኸይ ይኣምኖየ። ኣምላኸይ ከይሕሱ ከም ሰብ ኣይኮነ፣ ከይጥዓስ ድማ ወዲ ሰብ ኣይኮነ፣ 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 ኣይኮነ። ኣምላኸይ ከምቲ ዝበሎ እምበር ብዕድለ ኣይነብርን። ኣምላኸ ከም ተዛረቦ እምበር በጋጣሚ ኣይነብርን። ኣምላኸ ከም ተዛረቦ እምበር ብዕድለ ኣይነብርን። እግዚኣብሔር ዝበሎ እሱ እዩ ዝኸውን። ኣምላኸይ ዝበሎ እሱ እዩ ዝኸውን። እግዚኣብሔር ዝበሎ ንሱ እዩ ዝኸውን። እግዚኣብሔር ዝበሎ ንሱ እዩ ዝኸውን። ሃሌሉያ። ሰብ ከተጨኒቑ ኣብ ልዕሊ ቁመቱ እንታይ ዝውስኾ እንታይ ከኣልዩ? ሰብ ከተጨኒቑ ኣብ ልዕሊ ቁመቱ እንታይ ዝውስኾ እንታይ ከኣልዩ? ብኣምላኽካ ጽናዕ፣ ልብኻ ይሸበር፣ ንሱ እዩ ዝፍጸም ሓሳብ እግዚኣብሔር። እግዚኣብሔር፣ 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 እግዚኣብሔር ኣምላኸ ከምቲ ዝበሎ ኣጋጣሚ ኣይነብረ። ኣምላኸ ከም ተዛረቦ እምበር ኣብ ድለ ኣይነብረ። እግዚኣብሔር ዝበሎ እሱ እዩ ዝኸውን። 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 ሃሌሉያ። ሃሌሉያ። ካብ ምድላይ ኣይኮነን ወይ ካብ ብዝሒ ምጉያይ፣ ኣሜን ምባል እዩ ንቓሉ ምጽባይ። ካብ ምድላይ ኣይኮነን ወይ ካብ ብዝሒ ምጉያይ፣ ኣሜን ምባል እዩ ንቓሉ ምጽባይ። ምስኡ ምስምማዕ ዝመስልዎ የለን፣ ምኽሩ ብዘይ ፍልጠት ዝጸልምቶ የለን። የለን፣ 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 የለን። ኣምላኸ ከምቲ ዝበሎ እምበር ብዕድለ ኣይነበረን። ኣምላኸ ከም ተዛረቦ እምበር ኣጋጣሚ ኣይነበረን። እግዚኣብሔር ዝበሎ ንሱ እዩ ዝኸውን። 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 ኣምላኸይ ዝበሎ ንሱ እዩ ዝኸውን። እንታይ ክብል፣ እንታይ ክብል ብዛዕባኻ፣ እንታይ ክብል፣ እንታይ ክብል ተመስገን፣ እንታይ ክብል፣ እንታይ ክብል ብዛዕባኻ፣ እንታይ ክብል፣ እንታይ ክብል ተመስገን፣ እንታይ ክብል፣ እንታይ ክብል ብዛዕባኻ፣ እንታይ ክብል፣ እንታይ ክብል ተመስገን። ከይመረጽኩኻ እንዲኻ መሪጽካኒ፣ ከይጸዋዕኩኻ እንዲኻ ጸዊዕካኒ። ቅድሚ ምስራት ዓለም መዲብካኒ። ሃሌሉያ። እንታይ ክብል ብዛዕባ፣ እንታይ ክብል፣ እንታይ ክብል ተመስገን፣ እንታይ ክብል፣ እንታይ ክብል ብዛዕባ፣ እንታይ ክብል፣ እንታይ ክብል ተመስገን። ሃሌሉያ። ኩሉ ትኽእል ዝመደብካዮ፣ ዝኽልክለካ ሓደ እኳ የለን። ኩሉ ትኽእል ዝመደብካዮ፣ ዝኽልክለካ ሓደ እኳ የለን። ሃሌሉያ። መን ከ ዘይፈርህ? ዛሪብካ መን ከ ዘይንቅጥቀጥ? ብኽብርኻ መን ከ ዘይፈርህ? ብቓል ኣፍካ ኩሉ ትኽእል ዝመደብካዮ፣ ዝኽልክለካ ሓደ እኳ የለን። ኩሉ ትኽእል ዝመደብካዮ፣ ዝኽልክለካ ሓደ እኳ የለን። ሃሌሉያ። እንታይ ይሕዘኒ ከይህቦ ምስጋና፣ እንታይ ይግእዘኒ ከይህቦ ኣምልኾ፣ እንታይ ይሕዘኒ ከይህቦ ምስጋና፣ እንታይ ይሕዘኒ ከይህቦ ኣምልኾ። ልበይ ኣንቂዱሎ ዘምር ዘምር ይብለኒሎ ክብርኻ የሱሰይ። ልበይ ኣንቂዱሎ ዘምር ዘምር ይብለኒሎ ክብርኻ የሱሰይ። ፍቕርኻ ፍቕርኻ መዘና የብሉ ኣብ ዘላ ምድሪ ከምዚ ናትካ ገይሩ የለን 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 ዘዕግበኒ። ተሰማሚዑኒ ኣዝዩ ጥዒሙኒ። እንታይ ይሕዘኒ ከይህቦ ምስጋና፣ እንታይ ይሕዘኒ ከይህቦ ኣምልኾ፣ እንታይ ይሕዘኒ ከይህቦ ምስጋና፣ እንታይ ይሕዘኒ ከይህቦ ውዳሴ። ሃሌሉያ። ኣሜን። ሃሌሉያ። ክብሪ ንጎይታ ይኹን። ሃሌሉያ። ንእግዚኣብሔር ክብሪ ይኹን። ሃሌሉያ። እግዚኣብሔር ቃል እንተውፅኡ ዘይእዘዝ ሓይሊ የለን። ሃሌሉያ። እግዚኣብሔር ቃል እንተተዛሪቡ ዘይቀውም የለን። ሃሌሉያ። እቲ ባርያ እንታይ ኢሉ? ሃሌሉያ። ሓንቲ ቃል ጥራይ ተዛረብ እሞ ባርያይ ድማ ይፍወስ ዝበለ እቲ ሓለቓ ሚእቲ፣ እግዚኣብሔር ይመስገን። ብሽም የሱስ ክርስቶስ ሓንቲ ቃል ትውፅኣልና ሎማዓንቲ። ሃሌሉያ። ዘመን ህይወትና ትቕይር፣ ኣካይዳና ትቕይር። ሃሌሉያ። ካብቲ ዘለናዮ፣ ሃሌሉያ፣ ስሒባ ተውፅእ። ሃሌሉያ። ከምቲ እታ ሱናማዊት ሰበይቲ ዝበለቶ፣ ደድሕሬኻ ክጎይ ስሓበኒ ኢላ። እግዚኣብሔር ይመስገን። ዝስሕበና ቃል፣ ሃሌሉያ፣ ካብቲ ዘለናዮ፣ ካብ ድኻምና፣ ካብ ተስፋ ምቑራጽ፣ ካብ ጭንቀት ዝስሕብ ናይ እግዚኣብሔር ህያው ቃል። ሃሌሉያ። ብስም የሱስ ክርስቶስ በዚ መዓልቲ ሰናይ ነገር ክኾነልና ንጽሊ ኣለና። እግዚኣብሔር፣ ሃሌሉያ። ብሽም የሱስ ክርስቶስ ናይ ለውጢ መዓልቲ ክኾነልና ንጽሊ ኣለና ኣቦ። ሃሌሉያ። ክብሪ ንህበካ ኣለና እግዚኣብሔር። ዝተረፈ ግዜና፣ ሰዓትና ኩሉ እግዚኣብሔር ንኣኻ ንህበካ ኣለና። ተጠቀመሉ እግዚኣብሔር። ሃሌሉያ። ብባርያኻ ኾንካ ተዛረበና እግዚኣብሔር ኣምላኽ፣ ኣጸናንዓና እግዚኣብሔር። ብየሱስ ክርስቶስ ስም፣ ኦ እግዚኣብሔር፣ ግዜን ሰዓትን ኩሉ ወእግዚኣብሔር ንስኻ ተቖጻጸር። ሃሌሉያ። ብሽም የሱስ። ኣሜን። እግዚኣብሔር ይመስገን። ክብርን ምስጋናን ውዳሰን ንኣምላኽና ንእግዚኣብሔር ይኹኖ። ካብ ዘለኣለም ንዘለኣለም ህያው ዝኾነ ጎይታ ንሱ ዘለኣለማዊ እዩ። ንሱ ህያው እዩ። ንሱ ካብ ዘለኣለም ንዘለኣለም ኣብ መንበረ ዙፋኑ ጸኒዑ ይነብር። እግዚኣብሔር ኣምላኽ ስለ ዝሃበና ዕድል ስሙ ይኽበር። ንዓይ ቃሉ ንኽዛረብ ኣብ ውሽጥን ኣብ ደገን ድማ ንዘለኹ እግዚኣብሔር ብቓሉ ንዝተሰበረ ይጽግን እዩ። እግዚኣብሔር ብቓሉ ንዝሞተ የተንስእ እዩ። እግዚኣብሔር መንፈስ ቅዱስ ብቓሉ ኣብ ማእኸልና ክመላለስ ክንጽሊ ኢና። ቅዱስን ህያውን ዘለኣለማውን ጻድቕን ዝኾንካ ቅዱስ እግዚኣብሔር፣ ካብ ዘለኣለም ንዘለኣለም ክብርን ምስጋናን ውዳሰን ኣምልኾ ንህበካ። ንስኻ ካብ ዘለኣለም ንዘለኣለም ህያው ኢኻ። ሰማያት ብቓልካ ከም ዝተጋጠሙ ቅዱስ ቃልካ ይነግረና። ቃልካ የጽንዕ፣ ቃልካ ንዝተበታተነ ገጣጢሙ ደው ከም ዘብሎ ይነግረና። ቅዱስ እግዚኣብሔር፣ ሰማየ ሰማያት ብቓልካ ጸኒዑ ደው ከም ዝበለ፣ ቅዱስ መንፈስካ ከም ዘጽረዮ ቅዱስ ቃልካ ይነግረና ኣሎ እሞ፣ እቲ ዘለኣለማውን ህያውን ዝኾነ ቃልካ፣ እቲ ሓያል መንፈስካ፣ እቲ ሓያል ክብርኻ፣ እቲ ዘድሕን፣ እቲ ዝፍውስ፣ እቲ ዘለኣለማዊ ህይወትን ክብርን ዝህብ ቃልካ፣ መንፈስ ቅዱስ ኣብ ማእኸልና ብሓይሊ ይገለጽ። ቃልካ ልኢካ ተናግፍ ኢኻ። ቃልካ ልኢካ ሓራ ተውጽእ ኢኻ። ቃልካ ልኢካ ተጽድቕ ኢኻ። ቃልካ ዘለኣለማዊ እዩ። ኦ መንፈስ ቅዱስ፣ ነዚ ህያው ቃል፣ ነዚ ዘለኣለማዊ ቃል ክትገልጽ ተኽእሎ ዘለካ ንስኻ ጥራይ ኢኻ። መንፈስ ቅዱስ፣ ናይዚ ቃል እዚ ምንጪ ደራሲ ንስኻ ኢኻ እሞ፣ መንፈስካ ኣብ ማእኸልና ብምልኣት ተመላለስ። ዝኾነ ይኹን ናይ ጸልማት ሓይሊ ይበተን፣ ምኽሪ ኣጋንንቲ ይፍረስ፣ ስጋን ደምን ጸጥ ይበል። ቅዱስ ቃልካ ብምልኣትን ብኽብርን ኣብ ማእኸልና ይመላለስ። እቲ ህያውነትካ ካብ መንበረ ዙፋንካ ካብ ጸባኦት ብሓይሊ ብኽብሪ ይገለጽ። ቃልካ ህያው እሞ፣ እዛ ዘላ ምሸት ኣሕሊፍና ንህበካ ኣለና። ክብርን ምስጋናን ንዓኻ ይኹን፣ ብክቡር ወድኻ ብኢየሱስ ክርስቶስ ስም፣ ኣሜን። እግዚኣብሔር ይመስገን። ሎም ምሸት ካብ ማቴዎስ ወንጌል ምዕራፍ 15 ካብ ቁጽሪ 21 ክሳብ 28 ዘሎ ክፍሊ ኢና ንርኢ። ኣብ ወንጌላት ተደጋጊሙ፣ ኣብ ማርቆስ ምዕራፍ 7 24 ክሳብ ቁጽሪ 30 ዘሎ ክፍሊ ንዑን ክንሪኦ ኢና። እዚ ክፍሊ እዚ ሓንቲ እምነት ከነኣናዊት እዩ። እምነት ሓንቲ ከነኣናዊት እዩ። መጽሓፍ ቅዱስ ብዛዕባ ከነኣናዊት ሰበይቲ ይዛረብ እዩ። እንታይ ዓይነት እምነት ከም ዝነበራ እዛ ሰበይቲ እዚኣ መጽሓፍ ቅዱስ ጎይታና መድሕና ኢየሱስ ክርስቶስ ኣብ ዝነበረሉ ግዜያት ዝተፈጸመ ህያው ታሪኽ እዩ። እዚ ታሪኽ እዚ፣ ካብዚ ታሪኽ እዚ ድማ ንመሃሮ ዓቢ ነገር ኣሎ። እግዚኣብሔር ኣብቲ ቃሉ ኣሎ እሞ ህያው ነገር ኣብ ህይወትና ከፍስስ እዩ። ከንብቦ እቲ ክፍሊ። ኢየሱስ ካብኡ ወፂኡ ናብ ወሰን ምድሪ ጢሮስን ሲዶናን ኣልገሰ። እንሆ ድማ ሓንቲ ከነኣናዊት ሰበይቲ ካብ ወሰናሰን እቲ ምድሪ መጺኣ፣ "ኦ ጎይታይ ወዲ ዳዊት፣ ንጓለይ ጋኔን ንኽፉእ ሒዝዋ ኣሎ እሞ ራሕራሓለይ" እናበለት ጨርሐት። ንሱ ግና ሓንቲ ቃል እኳ ኣይመለሰላን። ደቀ መዛሙርቱ ኸዓ ቀሪቦም፣ "ደድሕሬና ትጠርዕ ኣላ እሞ ኣፋንዋ" ኢሎም ለምንዎ። ንሱ ግና፣ "ብዘይካ ናብተን ዝጠፍኣ ኣባጊዕ ቤት እስራኤል ኣይተለኣኩን" ኢሉ መለሰ። ንሳ ድማ፣ "ጎይታይ ርድኣኒ" እናበለት ቀሪባ ሰገደትሉ። ንሱ ኸዓ መሊሱ፣ "እንጌራ ውሉድ ኣልዒልካ ነኽላባት ምሃብ ጽቡቕ ኣይኮነን" በላ። ንሳ ኸዓ፣ "እወ ጎይታይ፣ ኣኽላባት እውን እምበር ካብ መኣዲ ጎይትኦም ዝወደቐ ርፍራፍ ይበልዓ እዮም" በለቶ። ሽዑ ኢየሱስ፣ "ኣቲ ሰበይቲ፣ እምነትኪ ዓብዪ እዩ፣ ከምቲ ዝደለኽዮ ይኹነልኪ" ኢሉ መለሰላ። በታ ሰዓት እቲኣ ኸዓ ጓላ ሓወየት ይብለና። እዚ ክፍሊ እዚ ብዘሎ ብጥሪኡ ስቕ ኢልና ክንሪኦ ከለና ስቕ ኢሉ ዝርርብ እዩ ዝመስል። እዛ ሰበይቲ እዚኣ ጎይታና ኢየሱስ ክርስቶስ ብዙሕ ድንቅን ተኣምራትን ፈውስን ይገብር ከም ዝነበረ ሰሚዓ እያ መጺኣ። ኣብ ማርቆስ ወንጌል ምዕራፍ 7 ክሳብ 24 ክሳብ 30 ዘሎ ክፍሊ የብርሆ እዩ። ትእምርትን ተኣምራትን ኢየሱስ ክርስቶስ ይገብር ከም ዝነበረ ሰሚዓ፣ ሕቶ ኣብ ልባ ስለ ዝነበራ፣ ብዛዕባ ጓላ ጋኔን የሳቕያ ስለ ዝነበረ፣ ናብ ኢየሱስ ክርስቶስ እያ መጺኣ። እዛ ሰበይቲ እዚኣ ናብ ኢየሱስ ክርስቶስ ክትመጽእ ከላ ዝበለቶ ሓደ ነገር እያ። "ኦ ጎይታይ ወዲ ዳዊት፣ ንጓለይ ጋኔን ብኽፉእ ሒዝዋ ኣሎ እሞ ራሕራሓለይ።" ወዲ ዳዊት ኢላ እያ ጸዊዓቶ። ንጎይታና ንኢየሱስ ክርስቶስ ካብ ይሁዳ ነገድ ናይ ዳዊት ዘርእን ጉንድን ከም ዝኾነ እዚ እንዳጨረሐት እያ መጽያ። "ኦ ጎይታይ ራሕራሓለይ" እንዳበለት እያ ናብ ኢየሱስ ክርስቶስ መጽያ። ኢየሱስ ክርስቶስ ግን ኣይመለሰላን። ይሰምዓ ነይሩ፣ ኣይመለሰላን። ደቀ መዛሙርቲ ግን ክትጭርሕ ከላ ደጋጊማ ስለ ዝሰምዕዋ ከፋንዋ ለመንዎ። ምስታ ሰበይቲ ኢየሱስ ክርስቶስ ዋላ ሓደ ነገር ኣይተመላለሰን ወይ ኣይተዘራረበን። ምስቶም ደቀ መዛሙርቲ ተዘራሪቡ። ደቀ መዛሙርቶም ሓቲቶሞ ንክርስቶስ፣ "ንዛ ሰበይቲ ኣፋንዋ" ኢሎም ሓቲቶሞ ንክርስቶስ። ክርስቶስ ንደቀ መዛሙርት ዝመለሰሎም መልሲ እንታይ እዩ? "ደድሕሬና ትጠርዕ ኣላ እሞ ኣፋንዋ" ኢሎም ለመንዎ። ንሱ ግና፣ "ብዘይካ ናብተን ዝጠፍኣ ኣባጊዕ ቤት እስራኤል ኣይተለኣኩን" ኢሉ መለሰ። ንደቀ መዛሙርቱ መሊሱሎም እቲ መልሲ። ደቀ መዛሙርት ናይታ ሰበይቲ ጥርዓን ሰሚዖም ነጊሮሞ፣ ክርስቶስ ድማ ንደቀ መዛሙርት መሊሱሎም። የሱስ ክርስቶስ ዘገልገለሉ ግዜ ኣብ ብሉይ ኪዳን ኮይኑ እዩ ኣገልጊሉ። ናብተን ዝጠፍኣ ቤት እስራኤል ኣባጊዕ ናብአን ተላኢኸ ኢሉ ስፔሲፊክ ንደቀ መዛሙርት ነጊርዎም። የሱስ ክርስቶስ ናብ ገዛእ ወገኑ ከም ዝመጸ ይነግረና መጽሓፍ ቅዱስ። እቶም ናይ ገዛእ ወገኑ ግን ኣይተቐበልዎን። ንዝተቐበልዎ ግን ብስሙ ንዝኣምኑ ውልድነት ኣምላኽ ከም ዝህቦም መጽሓፍ ቅዱስ ኣብ ዮሃንስ ወንጌል ደጊሙ ደጋጊሙ ይነግረና እዩ። የሱስ ክርስቶስ ኣብ መስቀል ስርሑ ምስ ወደአ ንደቂ ሰባት ኩሉ ዝኸውን ምድሓን ኣፍ ደገ ተኸፊቱ እዩ። የሱስ ክርስቶስ ተንሲኡ ምስ ዓረገ፣ መንፈስ ቅዱስ ምስ ወረደ፣ ናብ ኣህዛብ ኩሉ ኪዱ፣ ባቦን ወድን መንፈስ ቅዱስን እንዳጥመቅኩም ደቀ መዛሙርተይ ግበርዎም ዝተባህለ ሚሽን ተፈጺሙ። ሽዑ ግን ኢየሱስ ክርስቶስ ናብተን ቤት እስራኤል ዝጠፍኣ ኣባጊዔ ተላኢኸ መጽየ ኢሉ ኣብቲ ግዜ ክምልሶ ዝግብኦ ነገር መሊሱ። እታ ሰበይቲ ግን ንሳ ድማ ጎይታይ ርድኣኒ፣ ሕጂ እውን ጎይታይ ርድኣኒ እናበለት ቀሪባ ሰገደትሉ። ብኣኽብሮት እንዳለመነት ጎይታይ ርድኣኒ እንዳበለት ሰገደትሉ። ረድኤት ካብ ጎይታ ደልያ እያ። ረድኤት ሰማይን ምድርን ካብ ዝፈጠረ ጎይታ ደልያ መጽያ። እቲ ክርስቶስ ዝተዛረቦ ነገር ኣየዐንቀፋን። እዛ ሰበይቲ እዚኣ ሕጂ እውን ጨዲራ ጠሪዓ እንደገና ርድኣኒ ኢላ፣ ሳልሳይ ጎይታይ ርድኣኒ ኢላ ኣብ እግሩ ወዲቓ ሰጊዳ፣ ስግደት ኣቕሪባ፣ ክብሪ ሂባቶ ንክርስቶስ ኢየሱስ እናበለት ቀሪባ ሰገደትሉ። ሕጂ እውን ኢየሱስ ክርስቶስ ብልኡም ዘረባ ወይ ብዘጸናንዕ ቃል ኣይኮነን መሊሱላ። መጽሓፍ ቅዱስ ክንርኢ ከለና ኢየሱስ ክርስቶስ ስትሬት ፎርዋርድ እዩ ዝዛረብ። ቀጥታዊ ዘረባታት እዩ ተዛሪቡ። ቀጥታ ዝኾነ ዘረባ እዩ ተዛሪቡ። ሕጂ እውን ደጊሙ ኣነ ንተን ዝጠፍኣ ኣባጊዐ መጽየ ኢሉ መጀመርያ። ቀጺሉ ድማ ከምዚ ኢልዋ፣ ንሳ ድማ ጎይታይ ርድኣኒ እናበለት ቀሪባ ሰገደትሉ። ንሱ ኸኣ መሊሱ እንጌራ ውሉድ ኣልዒልካ ነኽላባት ምሃብ ጽቡቕ ኣይኮነን በላ። እንጀራ ውሉድ ኣልዒልካ ነኽላባት ምሃብ ጽቡቕ ኣይኮነን ኢልዋ። እታ ሰበይቲ ግን እንታይ ዓይነት ዘረባ እያ መሊሳትሉ? ኣኽላባት ዝብል ቃል እዩ ተጠቂሙ ኢየሱስ ክርስቶስ። ንውሉድስ ናይ ውሉድ እንጀራ ኣልዒልካ ነኽላባት ክትህቦም ኣይግባእን እዩ፣ ኣይጽቡቕን እዩ ኢልዋ። እዛ ሰበይቲ ግን ሕጂ እውን ዝመለሰቶ መልሲ ዘገርም እዩ። ኣይሓረቐትን። ከልቢ ተባሂለ ኣይበለትን። ዕላማ ነይርዋ። ረድኤት ትደልያ። ሕጂ እውን ብትሕትና ብቕንዕና ዝመለሰቶ መልሲ ንክርስቶስ ተንኪፎ። ንሳ ኸኣ፣ እወ ጐይታይ፣ ኣኽላባት እውን እምበር ካብ መኣዲ ጐይተቶም ዝወደቐ ርፍራፍ ይበልዑ እዮም በለቶ። እንታይ ዓይነት ጥበብ ዝተመልአ መልሲ እዩ? ኣኽላባት እኳ ካብ ጐይትኦም ርፍራፍ ይበልዑ እዮም። ዋላ እቲ ሙሉእ ምግቢ ተዘይበሊዖምስ ዝወደቐ ርፍራፍ ይበልዑ እዮም ኢላ መሊሳትሉ ንየሱስ ክርስቶስ። ዘገርም መልሲ እያ መሊሳ። ትሕትና ዝተመልአ መልሲ፣ ቅንዕና ዝተመልአ መልሲ እያ መሊሳትሉ ንክርስቶስ። እዛ ሰበይቲ እዚኣ ተገርም ሰበይቲ እያ። ካብ ኣህዛብ ወገን እያ። ዝመለሰቶ መልሲ ግን ጥበብ ዝተመልአ መልሲ እዩ ነይሩ። ሽዑ ኢየሱስ፣ ኣቲ ሰበይቲ፣ እምነትኪ ዓብዩ፣ ከምቲ ዝደለኽዮ ይኹነልኪ ኢሉ መለሰላ። እምነታ ብጣዕሚ ዓብዪ እምነት እዩ ዘለኪ። ዘለኪ እምነት ዓቢ እምነት እዩ። ዘለኪ እምነት ዘደንቕ እምነት እዩ። ከምቲ ዝደለኽዮ ይኹነልኪ ኢሉ መለሰላ። ጓልኪ ተፈዊሳ ኣይበላን። ከምቲ ዝደለኽዮ ይኹነልኪ፣ ከም ድላይኪ ይኹነልኪ፣ እምነትኪ ዓብዪ እዩ። ብዛዕባ ውልዳ ኣሚና፣ ብልባ ሓሊና ናብ ክርስቶስ ዝመጸት ሰበይቲ እያ ነይራ። ዘገርም እዩ። ብዛዕባ ውልዳ የደንቕ እዩ። ዘደንቕ እምነት ብዛዕባ ውልዳ። ውልዳ ብጋኔን ትሳቐ ነይራ። ካብቲ ጋኔን ክትፍታሕ ዓቢ እምነት ኣብ ክርስቶስ ነይርዋ። ክርስቶስ ተዛረቦ ቃላት ኣይዓገታን። ክርስቶስ ዝበሎ ቃላት ኣብ ግዚኡ ንድሕሪት ክትምለስ ኣይገበራን። እዛ ሰበይቲ እዚኣ ንቕድሚት እያ ኸይዳ። እወ፣ ንቕድሚት። የሱስ ክርስቶስ ዓቢ እምነት ከም ዘለዋ መስኪሩላ። በታ ሰዓት እቲኣ ኸኣ ጓላ ሓወየት ይብለና። በታ ሰዓት እቲኣ፣ በታ ሰዓት እቲኣ ጓላ ሓወየት። ኣብ ማርቆስ ወንጌል ምዕራፍ 7:24 ድማ የብራህርዎ እዩ ጽቡቅ ገይሩ። ኢየሱስ ካብኡ ተላዒሉ ናብ ሃገረ ጢሮስን ሲዶናን ከደ ይብለና። ናብ ቤት ምስ ኣተወ ሓደ እኳ ክፈልጦ ኣይደለየን፣ እንተኾነ ክሕባእ ኣይከኣለን። ሽዑ ኸኣ ጓላ ርኹስ መንፈስ ዝሓደራ ሓንቲ ሰበይቲ ብዛዕባኡ ሰሚዓ መጸት። ኣብ እግሩ ተደፊኣ እውን ሰገደትሉ። እታ ሰበይቲ ኣብ ሲሮፊንቅያ ዝተወለደት ግሪካዊት ነበረት እዩ ዝብለና። ሲሮፊንቅያ ከባቢ ዝተወለደት ግሪካዊት ሰበይቲ እያ ነይራ። እዛ ግሪካዊት ሰበይቲ ጥበበኛ እያ ነይራ ማለት። ብጥበብ፣ ብትሕትናን ብቕንዕናን ዝተመልአት ሰበይቲ እያ ነይራ። ኣብ እግሩ ተደፊኣ እውን ሰገደትሉ። እታ ሰበይቲ ኣብ ሲሮፊንቅያ ዝተወለደት ግሪካዊት ነበረት። ካብ ጓላ ጋኔን ከውፅኣላ ኸኣ ለመነቶ። ኢየሱስ ድማ እንጌራ ውሉድ ኣልዒልካ ነኽላባት ምሃብ ጽቡቕ ኣይኮነን እሞ ሕደጊ፣ ቅድም እቶም ውሉድ ይጽገቡ ኢልዋ በላ። ንሳ ድማ እወ ጐይታይ፣ ኣኽላባት እውን እንተኾኑ ካብቲ ኣብ ትሕቲ መኣዲ ዝወደቐ ርፍራፍ ውሉድ ይበልዑ እዮም" ኢላ መለሰትሉ። ንሱ ድማ፣ "እዚ ቃል እዚ ብምባልኪ" ኢልዋ። እንታይ? "እዚ ቃል እዚ ኣብቲ ሓደ እምነትኪ" ኢልዋ። ኣብዚ ድማ እዚ ቃል እዚ ካብ ውሽጣ ዝወፀ ቃል ናይ ትሕትና ቃል ይወፁ። ካብ ውሽጣ ዝወፀ ቃል ናይ ቅንዕና ቃል ይወፁ። ካብ ልባ ዝወፀ ቃል። መጽሓፍ ቅዱስ ትሕትና ክብሪ እያ ትቕድማ፣ ትዕቢት ድማ ውድቀት። እዛ ሰበይቲ እዚኣ ብትሕትናን ብቕንዕናን እያ መሊሳ። ኢየሱስ ክርስቶስ ብዛዕባ እቲ ዝተዛረበቶ ካብ ውሽጣ ዝወፀ ቃል ብዛዕባኡ እዩ ተዛሪብዋ። ኢየሱስ ክርስቶስ ዝመለሰትሉ መልሲ ንሱ እያ። ቅንዕና ዝተመልኦ ቃል፣ ትሕትና ዝተመልኦ ቃል፣ እምነት ዝመልአ ቃል ካብ ልባ ኣውፅያ ተዛሪባቶ። ንሱ ድማ፣ "እዚ ቃል እዚ ብምባልኪ እቲ ጋኔን ካብ ጓልኪ ወፂኡ እዩ እሞ ኪዲ" በላ። ናብ ቤታ ምስ ተመለሰት ከኣ እቲ ጋኔን ወፂኡ፣ እታ ጓላ ድማ ኣብ ዓራት ጎቦ ኮይና ረኸበታ። እታ ሰበይቲ ኣብ ቁጽሪ 25፣ ሽዑ ኸኣ ጓላ ርኹስ መንፈስ ዝሓደረ ሓንቲ ሰበይቲ ብዛዕባኡ ሰሚዓ መጸት እዩ ዝብል። ብዛዕባ ክርስቶስ ሰሚዓ እያ። ብዛዕባ ክርስቶስ ሰሚዓ እያ መጽያ። እቲ ዝሰምዐቶ ነገር፣ ብዛዕባ ክርስቶስ ዝሰምዐቶ ሓቂ ኣብ ልባ እምነት የሕዲራ። ኣብ ልባ እምነት ፈጢሩ። ሰምዓቶ ነገር ኣሎ። የሱስ ክርስቶስ ዝገበሮ ትእምርትን ተኣምራትን እንታይ ከም ዝኾነ ሰሚዓ እያ መጽያ። ኣይረኣየትን። መጽሓፍ ቅዱስ እዚ እዩ ዝብለና። ሰሚዓ መጽያ። ጓላ ብጋኔን ትሳቐ ስለ ዝነበረት ካብቲ ጋኔን ክፈትሓ ዝኽእል ኢየሱስ ክርስቶስ ከም ዝኾነ ኣሚና እያ መጽያ። ክርስቶስ ድማ ዝመለሰላ ወይ ዝተዛረባ ዘረባ ንፈውሲ ዝዕድም ኣይኮነን። እሳ ግን ካብ ልባ ዝወፀ ቃል ኣብ ክርስቶስ ዝነበረ ናይ ፈውስን ናይ ድንቅን ናይ ተኣምራትን በረኸት ክትካፈል ገይርዋ። ብቓላ ክርስቶስ ተደኒቑ። መጽሓፍ ቅዱስ ብዛዕባ ቃል ደጋጊሙ ይዛረብ እዩ። ብዛዕባ ናይ ሰብ ቃል ሮሜ እውን ሃዋርያ ጳውሎስ ክነግረና ከሎ እምነት ካብ ምስማዕ እዩ፣ ምስማዕ ድማ ካብ ቃል ኣምላኽ እዩ። ኣምላኽ ዝገበሮ ትእምርትን ተኣምራትን ስለ ዝሰምዐት እዛ ሰበይቲ እዚኣ ኣብ ልባ እምነት ተፈጢሩ። ኣብ ደቂ ሰባት ልቢ እምነትን ክሕደትን ዝፈጥር ነገር እቲ ንሰምዖ ጥራይ። ብዛዕባ ክርስቶስ ዝሰምዓቶ ነገር ኣብ ልባ እምነት የሕዲራ። ክርስቶስ ንጓላ ሓራ ከም ዘውፅኣ ርግጸኛ እያ ነይራ። ክርስቶስ ከም ዘናግፋ ርግጸኛ እያ ነይራ። ስለዚ እሳ ሰበይቲ እዚኣ ነቲ ዝሰምዓቶ ንኽትቅበል ናብ ክርስቶስ መጽ። ክርስቶስ ዝመለሰላ ወይ ክርስቶስ ዝተዛረባ እቲ ካልኣይ ዘረባ ኣየድሃበትሉን። ነቲ ዘረብኡ ብትሕትና ገይራ መሊሳትሉ፣ "ኣነ ካልእ ሙሉእ እንጀራ ኣይደልን" ኢላቶ። "ከምቶም ውሉድ ሙሉእ እንጀራ ኣይደልን እየ፣ ደሓን ርፍራፍ ሃበኒ፣ እሱ ኣኽለኒ እዩ" ኢላ። "ንዕኡ ተረኺበ እኹል እዩ፣ ጓለይ ክትሓዊ እያ፣ ጓለይ ክትናገፍ እያ፣ ሙሉእ ነገር ኣይኮነን።" የሱስ ክርስቶስ ብቓላ ተደኒቑ። ንሱ ድማ፣ "እዚ ቃል እዚ ብምባልኪ እቲ ጋኔን ካብ ጓልኪ ወፂኡ ኣሎ እሞ ኪዲ" በላ። እቲ ዝተዛረበቶ ቃል ዘገርም እዩ። ኣብ ትሕቲ ማኣዲ ዝወደቐ ርፍራፍ ውሉድ ይበልዑ እዮም" ኢላ መለሰትሉ። ኣኽላባት እውን እንተኾኑ፣ ኣኽላባት እውን እንተኾኑ ካብቲ ውሉድ ዝወደቐ ርፍራፍ እኳ ይበልዑ እዮም። እንታይ ዓይነት ሰበይቲ እያ? ብጣዕሚ ዝገርም ኣተሓሳስባ ዝነበራ ግሪካዊት እያ እዛ ሰበይቲ እዚኣ። ዝመለሰትሉ መልሲ ንክርስቶስ ጥበብ ዝተመልኦ መልሲ እዩ። ጨዲራ ወይ ሓሪቓ ኣይከደትን። እንዳጨደረት ግን ንጓላ ፈውሲ ክትቅበል መፅያ። ንጓላ እያ ኣሚና፣ ንጓላ እያ ኣሚናትላ። ብእምነት ናብ ክርስቶስ ቀሪባ፣ ጓለይ ከም ትሓዊ ርግፀኛ ኢላ እያ መፅያ ናብ ክርስቶስ። እምነት ኣብ ልባ ነይሩ። ብዘይ እምነት ንእግዚኣብሔር ምስማር ኣይከኣልን እዩ። እምነት ወሳኒ ነገር እዩ። እምነት ኣብ ክርስትና ዓለም ወሳኒ ነገር እዩ። እምነት ናይ ሰማያዊ በረኸት ማግኔት እዩ። እምነት ከም ቃላ፣ ከምቲ ዝኣመነቶ፣ ከምቲ ዝደለየቶ ኮይኑላ። እግዚኣብሔር ይመስገን። ኢየሱስ ክርስቶስ ትማልን ሎምን ንዘለኣለም ህያው እዩ። ንሱ ድማ፣ "እዚ ቃል እዚ ብምባልኪ እቲ ጋኔን ካብ ጓልኪ ወፂኡ እዩ እሞ ኪዲ" በላ። ናብ ቤት ምስ ተመለሰት ከኣ እቲ ጋኔን ወፂኡ፣ እታ ጓላ ድማ ኣብ ዓራት ጎቦ ኮይና ረኸበታ። ኢየሱስ ክርስቶስ ትማልን ሎምን ንዘለኣለም ህያው እዩ። ኣብ መጽሓፍ ቅዱስ ክንርኢ ከለና፣ ብፍላይ ኣብ ሓድሽ ኪዳን፣ እምነት ኣብ ክርስቶስ ዘሕደሩ ሰባት ዘደንቕ ነገር ኣብ ህይወቶም ክኸውን ንርኢ ኢና። ኣብ መጽሓፍ ቅዱስ ግሪካውያን፣ እቶም ጎረባብቲ ሃገራት ዝነበሩ እስራኤላውያን ዘይኮኑ ሰባት መጺኦም ካብ ክርስቶስ ብእምነት በረኸት ተቐቢሎም ይኸዱ ነይሮም። ስለዚ እምነት ወሳኒ ነገር እዩ። እምነት ሓያል ነገር እዩ። የሱስ ክርስቶስ ትማልን ሎምን ንዘለኣለም ህያው እዩ። ናብቶም ገዛእ ወገኑ መጺኡ፣ ንሳቶም ግን ኣይተቐበልዎን። ነቶም ዝተቐበልዎ ግን ውልድነት ኣምላኽ ሂብዎም። የሱስ ክርስቶስ ትማልን ሎምን ንዘለኣለም ህያው እዩ። ኣብዚ ክፍሊ እንታይ ንርኢ ተይልና፣ ብቕንዕናን ብትሕትናን ናብ ክርስቶስ ንዝመጹ ሰባት ኩሉ እግዚኣብሔር ኢዱ ገፊሕ ከም ዝኾነ ኢና ንርኢ። ግሪካዊ ከይበለ፣ ኣይሁዳዊ ከይበለ፣ እቲ ብትሕትናን ብቕንዕናን መጺኡ እቲ ናይ ኣምላኽ ሰማያዊ በረከት ዝደሊ ሰብ እግዚኣብሔር ካብ በረኸቱ ከም ዘጽግቦ ኢና ንርኢ። የሱስ ክርስቶስ ትማልን ሎምን ንዘለኣለም ህያው እዩ። በረኸት ኣምላኽ ብትሕትናን ብቕንዕናን ብእምነትን ዝርከብ ህይወት እዩ። በረኸት ኣምላኽ፣ ፈውሲ ኣምላኽ፣ ምድሓን ኣምላኽ ብትሕትናን ብቕንዕናን ዝርከብ ህይወት እዩ። ስለዚ እዛ ሰበይቲ እዚኣ ብቕንዕናን ብትሕትናን ብሰናይ ቃል፣ ብልዙብ ዘረባ፣ ጥበብ ብዝተመልኦ ቃላት ክርስቶስ ተደኒቑ፣ ብመልሳ ተደኒቑ፣ ዘደንቕ ቃል ካብ ልባ ዝወፀ፣ እንታይ ዓይነት ቃል ኣብ ልባ ከም ዝነበረ፣ ትሕትና ዝተመልአ፣ ትሕትና ዝተመልአ ቃል ካብ ልባ ወፂኡ። ክርስቶስ ተዛረባ ቃል ከቢድ ቃል እዩ ነይሩ። እሳ ግን ምስቲ ዝተዛረባ ቃል ጉዳይ ኣይነበራን። ትደልዮ ነገር ነይርዋ፣ ዕላማ ነይርዋ። እቲ ዕላማኣ ጓላ ሓራ ክትወፅእ፣ እቲ ዕላማኣ ጓላ ክትፍወስ፣ እቲ ዕላማኣ ጓላ ካብቲ ዘሳቕያ ጋኔን ሓራ ንኽትወፅእ እሱ እዩ ነይሩ። ዕላማኣ ድማ ጨቢጣ። ኢየሱስ ክርስቶስ ትማልን ሎምን ንዘለኣለም ህያው እዩ። እዛ ሰበይቲ እምነት ጥራይ ኣይኮነን ነይርዋ። እዛ ሰበይቲ ዕላማ ነይርዋ። ጓላ ክትፍወስ፣ ጓላ ሓራ ክትወፅእ ሙሉእ እምነት ኣብ ልባ ነይሩ። ንምንታይ ተይልና ብዛዕባ ክርስቶስ ሰሚዓ እያ። መፍትሒ ካብኡ ከም ዝርከብ ጥራይ ደምዲማ እያ ኣብ ልባ። ደምዲማ ወዲኣ እያ ኸይዳ። እዚ ብኡ ዝፍታሕ ብኻልእ ክፍታሕ ኣይክእልን እዩ ኢላ እምነት ኣብ ክርስቶስ ኣሕዲራ ነቲ ቃላት እዚ ተሳጊራ ናይ ጓላ ፈውሲ ተቐቢላ ንገዝኣ ኸይዳ። የሱስ ክርስቶስ ትማልን ሎምን ንዘለኣለም ህያው እዩ። ንጓላ ዝኣመነት ሰበይቲ እያ ነይራ። ንጓላ ዝኣመነት እምነታ ንጓላ፣ ጓላ ሓራ ክትወፅእ፣ ጓላ ክትናገፍ፣ ካብ ስቓይ ክትወፅእ፣ ካብ ሓዘን ክትወፅእ እምነት ነይርዋ። የሱስ ክርስቶስ ትማልን ሎምን ንዘለኣለም ህያው እዩ። ብእምነት ዝግበር ነገር ንቤተሰብ ይተርፍ እዩ። ንቤተሰብ ይተርፍ እዩ። ንሰብኣይ ይተርፍ እዩ። ንሰበይቲ ይተርፍ እዩ። ንውሉድ ይተርፍ እዩ። ብእምነት ዝግበር ነገር ተራፊ ዝኾነ በረኸት ኣለዎ። በረኸት የንጀርብብ እዩ። ሓራ የውፅእ እዩ። የሱስ ክርስቶስ ትማልን ሎምን ንዘለኣለም ህያው እዩ። እዛ ሰበይቲ እዚኣ ናይ እምነት ናይ ቅንዕና ሰበይቲ እያ ነይራ። ብእምነትን ብቕንዕናን ብጥበብን ዝተመልአት ሰበይቲ እያ ነይራ። ጎይታይ እንዳበለት እያ ትዛረብ ነይራ። ኣብ እግሩ ፍግም ኢላ ትሰግድ ነይራ። ኣምልኾ እዩ፣ ስግደት እዩ። ስግደትን ኣምልኾን እንዳሃበት፣ ወዲ ዳዊት ኢላ እንዳጸውዐት፣ ካብ ይሁዳ ነገድ ዝኾነ ክርስቶስ ኢየሱስ እንዳጸውዐት፣ እንዳሰገደት፣ ጎይታይ እንዳበለት ትጭድር ነይራ፣ ትጠርዕ ነይራ። እታ ሰበይቲ ዝጨደረቶ ዝጠርዓቶ ከንቱ ኣይተረፈን። ብፍጹም ከንቱ ኣይተረፈን። ተቐቢላ እያ ኸይዳ። ብእምነት መጽያ፣ ብእምነት ተቐቢላ ኸይዳ። የሱስ ክርስቶስ ትማልን ሎምን ንዘለኣለም ህያው እዩ። ግሪካዊነታ ኣይዓገታን። ናይ ኪዳን ህዝቢ ዘይምዃን ፈውሲ ኣምላኽ ከይትቕበል ኣይከልከላን ኣይዓገታን። ብእምነት ናብ ክርስቶስ መጽያ። ክርስቶስ ድማ እቲ ናይ እምነታ ዋጋ ሂብዋ። እወ፣ ኣብ ኩሉ ስልጣን ዘለዎ፣ ኣብ ኩሉ ስልጣን ዘለዎ ኢየሱስ ክርስቶስ ንፍጥረተ ዓለም ኩሉ ዝገዝእን ኣብ ትሕቲ ቁጽጽሩ ዘሎ ጎይታ እምነታ ዓብዪ ከም ዝኾነ ሪኡ፣ "ኪዲ ንገዛኺ" ኢልዋ። ክትከይድ ከላ ጓላ ሓራ ወፅያ ተጸብያታ። የሱስ ክርስቶስ ትማልን ሎምን ንዘለኣለም ህያው እዩ። የሱስ ክርስቶስ ትማልን ሎምን ንዘለኣለም ህያው እዩ። ክርስቶስን እታ ግሪካዊት ሰበይትን ኣብ ሓደ ቦታ ኣለዉ። ጓላ ድማ ኣብ ገዛ ኣላ። ኣብ ክልቲኦም ማእኸል ብዝኾነ ብዝተፈጠረ ነገር ጓላ ኣብ ገዝኣ ሓወያ። የሱስ ክርስቶስ ትማልን ሎምን ንዘለኣለም ህያው እዩ። ጎይታና መድሕና ኢየሱስ ክርስቶስ ነቲ ካብ ልባ ዝወፀ ቃላት፣ ነቲ ካብ ውሽጣ ዝወፀ ቃላት ተደኒቑሉ። ነቲ መልሳ ተደኒቑሉ። ትሕትና ዝመልኦ ቃል። ኣይግባኣንን፣ ግን ኣኽላባት ከማን ርፍራፍ ይበልዑ እዮም፣ ፍርፋሪ ይበልዑ እዮም። እቲ ርፍራፍ ተረኺበ ይኣኽለኒ እዩ፣ ካልእ ብዙሕ ኣይደልን እየ። ኣብ ገበታ ኮፍ ኢለ ክበልዕ፣ ኣብ ቴብል ኮፍ ኢለ ክበልዕ ኣይደልን እየ። ኣይኖ ኢላ፣ እወ ኣነ ግን እቲ ርፍራፍ ይኣኽለኒ እዩ፣ እኹል እዩ ንዓይ። ዕግብቲ ሰበይቲ እያ ነይራ፣ ዝዓገበት ሰብ እያ ነይራ። እቲ ርፍራፍ ይኣኽለኒ እዩ፣ እኹል እዩ ንዓይ። እቲ ርፍራፍ ሓያል በረኸት ሒዙላ መጺኡ። የሱስ ክርስቶስ ትማልን ሎምን ንዘለኣለም ህያው እዩ። የሱስ ክርስቶስ ትማልን ሎምን ንዘለኣለም ህያው እዩ። ንሱ ድማ እዚ ቃል እዚ ብምባልኪ እቲ ጋኔን ካብ ጓልኪ ወፂኡ እዩ እሞ ኪዲ በላ። እዚ ቃል ብምዝራብኪ እቲ ጋኔን ካብ ጓልኪ ወፂኡ እሞ ኪዲ ኢልዋ። ዘቐርም ነገር እዩ። እታ ሰበይቲ እዚኣ ብቕንዕናን ብትሕትናን እያ መሊሳትሉ ንክርስቶስ። የሱስ ክርስቶስ ትማልን ሎምን ንዘለኣለም ህያው እዩ። ህያውነቱ ካብ ዘለኣለም ንዘለኣለም ፈሲሱ ዝነብር ጎይታ እዩ። ምስዚ ክፍሊ እዚ ክንሪኦ ከለና ኣብ ዮሃንስ ወንጌል ነቶም ውሉድ እንታይ ኢልዎም ጎይታ የሱስ ክርስቶስ? ነቶም ውሉድ፣ ነቶም ክጓስዮም ዝመፁ እንታይ ኢሉ ተዛሪብዎም እሞ ናታቶም ግብረ መልስኸ እንታይ ነይሩ? ኣነጻጺርና ክንሪኦ። እወ የሱስ ኣብ ዮሃንስ ወንጌል ምዕራፍ 6 ካብ ቁጽሪ 51 ከምዚ ይብል፣ እቲ ካብ ሰማይ ዝወረደ ህያው እንጌራ ኣነ እየ። ካብዚ እንጌራ እዚ ዝበልዕ ዘበለ ንዘለኣለም ክነብር እዩ። እዚ ኣነ ምእንቲ ህይወት ዓለም ዝህቦ እንጌራ ኸኣ ስጋ እዩ። ሽዑ ኣይሁድ እዝስ ስግኡ ክንበልዕ ከመይ ገይሩ ክህበና ይከኣሎ እናበሉ ነንሕድሕዶም ተኻትኡ። ስለዚ ድማ ኢየሱስ ከም ዝበሎም፣ ስጋ ወዲ ሰብ እንተዘይበላዕኹም ደሙ እውን እንተዘይሰተኹም ህይወት ከም ዘይብልኩም ብሓቂ ብሓቂ እብለኩም ኣለኹ። ስጋይ ዝበልዕ ደመይ እውን ዝሰቲ ናይ ዘለኣለም ህይወት ኣላቶ። ኣነ እውን በታ ዳሕረይቲ መዓልቲ ኸተንስኦ እየ። ስጋይ ብልዒ ሓቂ እዩ እሞ ደመይ ከኣ መስተ ሓቂ እዩ። እቲ ስጋይ ዝበልዕ ደመይ እውን ዝሰቲ ኣባይ ይነብር፣ ኣነ እውን ኣብኡ እነብር። ከምቲ ህያው ኣቦይ ዝለኣኸኒ ኣነ ኸኣ በቦ ህያው ዝኾንኩ፣ ከምኡ ኸኣ እቲ ስጋይ ዝበልዕ ብኣይ ህያው ኮይኑ ክነብር እዩ። እቲ ካብ ሰማይ ዝወረደ እንጌራ እዚ እዩ። ከምቲ ኣቦታትኩም ዝበልዕዎ መና እሞ ዝሞቱ ኣይኮነን። ነዚ እንጌራ እዚ ዝበልዕሲ ንዘለኣለም ክነብር እዩ። ኢየሱስ ነዚ ኩሉ ዝተዛረቦ ኣብ ቅፍርናሆም ኣብ ቤት ጸሎት ኣይሁድ ከምህር ከሎ እዩ። ብዙሓት ካብ ደቀ መዛሙርቱ ነዚ ሰሚዖም፣ እዚ ዘረባ እዝስ ዕጹብ እዩ፣ መን ክሰምዖ ይኽእል በሉ። ኢየሱስ ድማ ደቀ መዛሙርቱ ብዛዕባኡ ከም ዘጉረምረሙ ብልቡ ፈሊጡ፣ "በዚ ዲኹም ተዓንቂፍኩም? ወዲ ሰብ ናብቲ ቀደም ዝነብሮ ክዓርግ ከሎ እንተትርእይዎ ደኣ እንታይ በልኩም? ሕያው ዝገብር መንፈስ እዩ፣ ስጋስ ገለ እኳ ኣይጠቅምን እዩ። እዘን ኣነ ዝነገርኩኹም ቃላት ከኣ መንፈስ እየን፣ ህይወት እውን እየን። ካብ ማእኸልኩም ገሊኣቶም ዘይኣምኑ ኣለዉ" በሎም። ኢየሱስ እቶም ዘይኣምኑ ኣየኖት ምዃኖም፣ እቲ ዘትሓዞ እውን መን ምዃኑ ካብ መጀመርታ ፈሊጡ ነበረ። ኣስዒቡ ኸኣ፣ ስለዚ ድማ እዩ እቲ ካብ ኣቦይ ዝተዋሃበኒ እንተዘይኮይኑስ ናባይ ክመጽእ ዝኽእል ሓደ እኳ የልቦን ዝብለኩም በሎም። ካብኡ ሽዑ ጀሚሮም ብዙሓት ካብ ደቀ መዛሙርት ንድሕሪት ተመለሱ፣ ምስኡ እውን ምኻድ ገደፍዎ። ስለዚ ኢየሱስ ነቶም 12 ንስኻትኩም ክትከዱ ትደልዩ ዲኹም በሎም። ስምዖን ጴጥሮስ ከኣ፣ ጎይታይ፣ ንስኻ ናይ ዘለኣለም ህይወት ቃል ኣለካ፣ ናብ መን እሞ ክንከይድ? ንሕናስ ንስኻ እቲ ቅዱስ ናይ ኣምላኽ ምዃንካ ኣሚንና ፈሊጥናን ኣለና ኢሉ መለሰሉ። ኣብዚ ክፍሊ እዚ ንሪኦ የሱስ ክርስቶስ ብዛዕባ ስጋይ ዘይበልዐ ደመይ ዘይሰተየ ምስ በሎም፣ እቶም ደቀ መዛሙርቲ ናይ ክርስቶስ ኢሎም 70 ከም ዝነበሩ መጽሓፍ ቅዱስ ይነግረና እዩ። እቶም 12 ጥራይ ተሪፎም፣ ኩሎም ንድሕሪት ተመሊሶም። የሱስ ክርስቶስ ብዝዛረቦ ዘረባታት እቶም ዝጠፍኡ ኣባጊዕ ዝተባህሉ ቤተ እስራኤላውያን ይዕንቀፉሉ እዮም ነይሮም። ኣህዛብ ግን ኣይዕንቀፉን። ኣህዛብ ክዕንቀፉ ኣይንርኢ። ሮማውያን ክዕንቀፉ ኣይረኣናን። እታ ግሪካዊት ሰበይቲ ክትዕንቀፍ ኣይረኣናያን። ከማን ነቲ ዕንቅፋት ሰጊራ እቲ ትደልዮ ካብ ጎይታ ተቐቢላ እያ ኸይዳ። የሱስ ክርስቶስ ብኣይን ብቓለይን ዘይዕንቀፍ ብፁዕ እዩ ኢሉ። የሱስ ክርስቶስ ብዝተዛረቦ ዘረባታት ዝተዓንቀፉ ብዙሓት እዮም። ብዙሓት እዮም ብክርስቶስ ብዝዛረቦ ዘረባ፣ ክርስቶስ ብዘምሃሮ ትምህርቲ ተዓንቂፎም ድሕሪ ዝተመለሱ። ሓደ ሓዲኦም ድማ ግዒሮም ክቐትልዎ ዝተስኡ ብዙሓት እዮም። የሱስ ክርስቶስ ነቲ ዝተዛረቦ ዘረባ ግን ናብ ብትሕትና ናብ ጥቕማ ለዊጣቶ። ብትሕትና እታ ሰበይቲ፣ እታ ግሪካዊት ሰበይቲ ብዛዕባ ክርስቶስ ሰምዐት። እንታይ ከም ትደሊ ትፈልጥ ሰበይቲ እያ። ሰብ ዝፈልጦ ዝደልዮ ነገር ተፈሊጡ፣ ብዝደልዮ ነገር ርግጸኛ ተኾይኑ ተሳጊሩ ክኸይድ ይኽእል እዩ። ኣይክሕለልን። ቃላት ኣይሕልሎን፣ ዘረባ ኣይሕልሎን እዩ። ኩነታት ኣይሕልሎን፣ ውረድ ደይብ ኣይሕልሎን። እቲ ዝደልዮ ተፈሊጡ፣ እታ ሰበይቲ እዚኣ ነቲ ትደልዮ ነገር ፍጹም ዝኾነ እምነት ኣብ ልባ ነይሩ። ጥበበኛ ሰበይቲ እያ ነይራ። ብጥበብ ቃል መሊሳትሉ እዛ ግሪካዊት ሰበይቲ። ኢየሱስ ክርስቶስ ድማ በቲ ቃላት ተደኒቑ። ዘደንቕ ቃላት፣ ዘደንቕ ቃል፣ ዘደንቕ ቃላት። ኢየሱስ ክርስቶስ ካብ ውሽጣ ምስ ወፀ ፈውሲ ኣብ ቤታ ኮይኑ፣ ፈውሲ ኣብ ጓላ ኮይኑ፣ ፈውሲ ኣብ ጓላ ፈሲሱ፣ እቲ ጋኔን ወፂኡ ከይዱ። እቲ ጋኔን ከይዱ፣ ተጸራሪጉ ከይዱ። እዛ ሰበይቲ እዚኣ ቅድሚኡ ኣማኒት ከም ዝኾነት መጽሓፍ ቅዱስ ኣይነግረናን፣ ግን ዘተንባሃልና ነገር ኣሎ። ወዲ ዳዊት ከም ዝኾነ ትፈልጥ እያ። እንዳሰገደት ለሚናቶ። እንደገና ብናይ ጥበብ ዘረባ መሊሳትሉ ንክርስቶስ። ክርስቶስ ከም እምነታ ወይ ድማ ከምቲ ዝተዛረበቶ ቃል ኮይኑላ። ስለዚ እምነት፣ ጥበብ፣ ቅንዕና እቲ ናይ ኣምላኽ በረኸት ዘምጽእ ዓቢ መሳርሒ እዩ ኣብ ክርስትና ዓለም ወይ ኣብ ክርስትና ህይወት። እዛ ሰበይቲ ዘገርም ባህርያት ዝነበራ ሰበይቲ እያ። ግሪካዊት እያ። ብሩህ ዝኾነ ኣእምሮ ዝነበራ ሰበይቲ እያ። ብቕንዕናን ብትሕትናን ትምልስ ዝነበረት ሰበይቲ እያ። እንዳሰገደት፣ እንዳወደቐት፣ እንዳተስአት ብትሕትናን ብእምነትን ትልምን ዝነበረት ሰበይቲ እያ። ራሕርሓለይ እንዳበለት፣ ምሕረት እንዳለመነት፣ ብብርካ ሰጊዳ እንዳተደፈአት ምሕረት ራሕርሓለይ። ክርስቶስ ኣብ መወዳእታ ብስልጣን ቃል እቲ ናይ ዘመናት ናታ ሕቶ ዝነበረ፣ ናይ ጓላ ሕቶ ዝነበረ፣ ኣብ ልባ ተሰኪማቶ ዝነበረት የሱስ ክርስቶስ ኣርዑት in fraction of second ካብ ልዕሊኣ ኣልዒልዎ፣ ካብ ቤታ ኣወጊድዎ። ካብ ቤታ ክንደይ ዓመት ከም ዝኾና እታ ቆልዓ ኣይንፈልጥን ኢና፣ ኣይተጻሕፈን። ክንደይ ግዜ ከም ዝተሳቀየት ኣይንፈልጥን ኢና፣ ኣይተጻሕፈን ብግልጺ። ግን ካብቲ ዝነበረቶ ስቃይን ካብቲ ዝነበረቶ ድኻምን ክርስቶስ ኢየሱስ ኣናጊፍዋ። የሱስ ክርስቶስ ትማልን ሎምን ንዘለኣለም ህያው እዩ። እዛ ሰበይቲ ብጥበብን ብትሕትናን ብእምነትን መሊሳትሉ ንክርስቶስ። ጥበበኛ ሰበይቲ እያ። ጥበብ ዝተመልኦ ዘረባታት እያ ተዛሪባ። ብትሕትናን ብእምነትን መሊሳትሉ። የሱስ ክርስቶስ መን ከም ዝኾነ ትፈልጥ ነይራ። ምሕረት ከም ዘድልያ፣ ናይ ኣምላኽ ርህራሄ ከም ዘድልያ፣ ራህሪሁ ክርህራሃላ፣ ካልእ ነገር ከይኮነስ በቃ ራህራሃለይ እያ ኢላቶ። ርህሩህ ኢኻ እሞ እቲ ናትካ ርህራሄ ይፍሰስ ኣብ ቤተይ ኢላቶ። እቲ ናትካ ርህራሄ ኣብ ቅድሜኻ ዋላ ዘቑሞ ዋላ ሓደ ነገር የለን፣ ዝዛረቦ ነገር የለን። ናትካ ርህራሄ ይፍሰሰለይ ኢላቶ። እቲ ናይ ኣምላኽ ርህራሄ ኣይውዳእን እዩ። ፈሲሱ፣ ኣብ ቤታ ፈሲሱ፣ ኣብ ቤታ፣ ኣብ ውሻጣ ፈሲሱ። እቲ ርህራሄ ኣምላኽ ምስ ፈሰሰ እቲ ጋኔን ከይዱ። የሱስ ክርስቶስ ትማልን ሎምን ንዘለኣለም ህያው እዩ። መቸም ወላድ ብዛዕባ ውልዳ ብጣዕሚ ትርህርህ እያ። ኣብ መጽሓፍ ቅዱስ ክንርኢ ከለና ብዙሕ ናብ ኣምላኽ ክቐርባ ተጸጊዐን ናብ ኣምላኽ ብትሕትናን ብቕንዕናን ለሚነን በረኸት ኣምላኽ ንደቀን ክቕበላ ዝረኣና ኣንስቲ እየን። ብዙሓት ኣንስቲ ኣሎ ኣብ መጽሓፍ ቅዱስ ውሽጢ። እንታይ ዓይነት ልቢ ከም ዘለወን ወላዳት ይገርመካ እዩ። እታ ነፍስ ናተን ምስ ደቀን ዝተሰፈየት እያ ትመስል፣ ዝተኣሳሰረት እያ ትመስል። ልባ ብጣዕሚ ሩህሩህ እዩ ናይዛ ሰበይቲ። ክሳብ መወዳእታ ወሪዳ ንጓላ ፈውሲ ሒዛ ተመሊሳ። ዝገርም ልቢ እዩ። ዘገርም ልቢ እዩ። ዘገርም ርህራሄ ኣብ ውሽጣ ኣሎ። ንጓላ ዝኸውን ዓቢ ፍቕሪ ኣብ ውሽጣ ኣሎ። ንጓላ ዝነበራ ፍቕሪ ዝገለጸትሉ መገዲ ቀሊል ኣይኮነን። ኣቦኣ ኣይመጸን፣ ኣይተዛረበን መጽሓፍ ቅዱስ። ኣዲኣ ግን መጽያ፣ መጽያ ብትሕትናን ብቕንዕናን ተሳጊራ እቲ ካብ ኣምላኽ ክትቅበሎ ዝግብኣ በረኸት ተቐቢላ። የሱስ ክርስቶስ ትማልን ሎምን ንዘለኣለም ህያው እዩ። ኣነ ነዴታት ዝነግረን ሓደ ነገር እዩ። ንደቅኽን ብርህራሄን ብፍቕርን ተጸሊኽን ከምዛ ሰበይቲ እዚኣ የሱስ ክርስቶስ መልሲ ኣለዎ። ንህይወቶም መልሲ ኣለዎ። ንህይወቶም መልሲ ኣለዎ። ብርህራሄን ብፍቕርን ብሓልዮትን ብትዕግስትን ተጸሊኽን የሱስ ክርስቶስ መልሲ ኣለዎ። ፈውሲ ኣለዎ። ሓለዋ ኣለዎ። በረኸት ኣለዎ። ትንሳኤ ኣለዎ። ህይወት ኣለዎ። የሱስ ክርስቶስ ብቕንዕናን ብትሕትናን ንዝልምንዎ ኩሉ መልሲ ኣለዎ። ውልድ፣ ውልድነት ኣምላኽ ዝተቐበለ ኣማኒ እንጀራ እዩ ዝበልዕ። እንጀራ፣ እቲ እንጀራ ንውሉድ እዩ፣ ንዓታቶም እዩ። እቲ ናይ ህይወት እንጀራ ዝኾነ ክርስቶስ፣ ንሱ እዩ እቲ ናይ ህይወት እንጀራ ዝኾነ ክርስቶስ። ሙሉእ ፈውሲ፣ ሙሉእ በረኸት፣ ሙሉእ ሓለዋ፣ ሙሉእ ፕሮቴክሽን ኣለዎ። ፕሮቫይድ ምግባር ዝኽእል ጎይታ እዩ። የሱስ ክርስቶስ ትማልን ሎምን ንዘለኣለም ህያው እዩ። ከይተማረርክን ብኹነታት ምረትን ሕርቃንን ከይኣተወ ብእምነት ጸልያ። እዛ ሰበይቲ እዚኣ ኣብ ውሽጣ ምረት ኣይነበረን፣ እምነት እዩ ነይሩ። እዛ ሰበይቲ እዚኣ ኣብ ውሽጣ ናይ ጥበብ ቃል እዩ ነይሩ፣ ናይ ትሕትና ቃል እዩ ነይሩ። ብዛዕባ ክርስቶስ ሰሚዓ ነይራ። ክርስቶስ ድንቅን ተኣምራትን ይገብር ከም ዝነበረ ምስ ሰምዐት መጽያ ብትሕትና። የሱስ ክርስቶስ ትማልን ሎምን ንዘለኣለም ህያው እዩ። ከይተማረረት፣ ከየስተማሰለት ናብ ክርስቶስ ቀሪባ። ክርስቶስ ድማ ዋጋኣ ኸፊልዋ። የሱስ ክርስቶስ ትማልን ሎምን ንዘለኣለም ህያው እዩ። ብእምነት ምምስጋን፣ ብእምነት ምጽላይ፣ ብእምነት ቃል ኣምላኽ ምንጋር። ኢየሱስ ክርስቶስ ትማልን ሎምን ንዘለኣለም ህያው እዩ። እወ፣ እቲ ቃል ይሰርሕ እዩ። እቲ ቃል መንፈስ እዩ። እቲ ቃል ህይወት እዩ። እቲ ቃል ትንሳኤን ህይወትን ዝህብ ዘለኣለማዊ ቃል እዩ። እቲ ቃል ስጋ ኮይኑ ዝተገለጸ ክርስቶስ፣ ንሱ እቲ ናይ ህይወት እንጀራ፣ ንሱ ክርስቶስ ሙሉእ እዩ። ኣብ ዘለዎ ቦታ ክትንክፎም ይኽእል እዩ። ኣብ ዘለዎ፣ ኣብ ዝተቐመጥዎ ቦታ ክትንክፎም ይኽእል እዩ። እቲ ዋና እንታይ እዩ? ምስ ክርስቶስ ኢየሱስ ዘሎ ሕብረት፣ ምስ ክርስቶስ ኢየሱስ ዘሎ መንፈሳዊ ዝምድና፣ ብቕንዕና፣ ብትሕትና፣ ብጥበብ ዝኾነ ርክብ ምስ ክርስቶስ፣ ብእምነት ዝኾነ ዝምድና ዓቢ በረኸት የምጽእ እዩ። ኣብ ቤት በረኸት የምጽእ፣ ኣብ ደገ በረኸት የምጽእ። ኢየሱስ ክርስቶስ ትማልን ሎምን ንዘለኣለም ህያው እዩ። መጽሓፍ ቅዱስ ናይ ጻድቕ ሰብ ጸሎት ብግብራ ሓያል ነገር እያ ትገብር ኢሉ እዩ ዝነግረና። የሱስ ክርስቶስ ትማልን ሎምን ንዘለኣለም ህያው እዩ። ናይ እምነት ጸሎት ነቲ ድዊ ሰብ ከም ዘድሕኖ ይገልጽ እዩ መጽሓፍ ቅዱስ። ብእምነት ድማ ናብ ክርስቶስ መጺኦም ዝተፈወሱ ከም ዘለዉ መጽሓፍ ቅዱስ ይነግረና እዩ። ብእምነት፣ ብጸሎት፣ ብትብዓት ሓያል ነገር ኮይኑ፣ ሕቶታት ተመሊሱ፣ ሕንቅል ሕንቅሊተይ ተፈቲሑ፣ ክፉእ ጋኔን ከይዱ። እዚ ክፉእ ጋኔን ብዘይ ክርስቶስ መን ከልግሶ ይኽእል? መን ከውፅኦ ይኽእል? ብዘይ ክርስቶስ ማንም። የሱስ ክርስቶስ ትማልን ሎምን ንዘለኣለም ህያው እዩ። የሱስ ክርስቶስ ትማልን ሎምን ንዘለኣለም ህያው እዩ። ናይ እምነት ጸሎት ክንጽሊ ኢና። የሱስ ክርስቶስ ካብ ዘለኣለም ንዘለኣለም ህያው ኢኻ። ዝመስለካ የለን። ቃልካ ህያው እዩ። ቃልካ መንፈስ እዩ። ቃልካ ህይወት እዩ። ኣብ ዝሰምዕዎ ኩሉ፣ ኣብ ተዛራባይ እቲ ህያው ዝኾነ ቃልካን መንፈስካን ኣብ ልዕሌና መንፈስ ቅዱስን ብሓይልን ህያው ኮይኑ ክስወጠና፣ ምስ ነፍስና ክወሃሃድ፣ 100 ፍረ ከፍሪ፣ ንጽሊ ኣለና። የሱስ ክርስቶስ ትማልን ሎምን ንዘለኣለም ሕያው ኢኻ እሞ፣ ቅዱስ እግዚኣብሔር ናይ ቃልካ ምስጢር ንህፃውንቲ ጠቢባን ይገብር እዩ እሞ፣ ናይ ቃልካ ምግላህ ህይወት ይህብ እሞ፣ ናይ ቃልካ ምግላህ የሳጊሩ እሞ፣ ሕጂ እውን ቃልካ ብመንፈስን ብሓይልን ብጸጋ ምልኣትን ይገለጽ። ንሰምዕዎ ብእምነት ንዝተቐበልዎ ኩሉ ኣብ ህይወቶም 100፣ 150 ፍረ የፍሪ። ስለ እትገብሮ ነመስግነካ ኣለና። ክብርን ምስጋናን ውዳሰን ንዓኻ ይኹን። ተሪፉ ዘሎ ምሸት ኩሉ ንዓኻ ኣሕሊፍና ንህበካ ኣለና። ክበር ተመስገን። ካብ ዘለኣለም ንዘለኣለም ንገስ። ኣሜን። የሱስ።